ኣሜን። ጎይታ ነመስግነካ ኣለና። ኣብ ማእኸልና ስለ ዘለኻ ተመስገን። እግዚኣብሔር ቃልካን መንፈስ ቃልካን ኣብ ማእኸልና ኣፍስስ፣ ንመንፈስካ ንምዕቆብ ኣለና። ኣባኻ ንውከል ኣለና። በቲ ተፍቅሮ ወድኻ ብስም የሱስ። ኣሜን፣ ኣሜን። ተባረኽ። ጎይታ ክብሪ ሃብዎ። ግዜ ስለ ዝኸደና ትሑት። ተባረኽ። እግዚኣብሔር ይመስገን። እንኳ ደሓን መጻኹም ኩልኻትኩም ኣሕዋት ኣሓት። እግዚኣብሔር ይመስገን። እንኳ ደሓን መጻኹም እንደገና። ሎማዓንቲ ብልበይ ዘሎ ዘካፍለኩም፣ ካብ ሮሜ ምዕራፍ 16 ከነብብ እሞ፣ ከምዚ ዝብል ካብ 17 ከባቢ እየ ከንብብ። ግናኸ ኣሕዋተየ፣ ነቶም ካብቲ ተማሃርኩምዎ ምህሮ ምፍልላይን መዐንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝበሉ ንኸብዶም እምበር ንጎይታና የሱስ ክርስቶስ ኣየገልግልዎን። ብጥዑም ዘረባን ምረቓን ልቢ እቶም ገርህታት ይስሕቱ እዮም እሞ ካባታቶም ኣግልሱ። ምእዛዝኩም ኣብ ኩሉ ሰብ ሰሚዑ እዩ፣ ስለዚ ብኣኻትኩም እሕጎስ ኣለኹ። ንሰናይ ብልህታት ንእኩይ ግና ገርህታት ክትኮኑ እደሊ ኣለኹ። ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። እታ ርእሰይ ንሰይጣን ኣብ ትሕቲ እግርኹም ቀልጢፉ ክቕጥቅጦ እዩ፣ ከኣ ምስጢር ዓወት ኣብ ልዕሊ ጸላኢ ዝብል እዩ። እታ ርእሰይ ቀንዲ ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ምናልባት፣ ብልበይ እታ ቃል ምስ መጸት፣ እዛ ቃል ዘንበብክዋ ክፍሊ፣ ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ ዝብል ነገር ምስ መጸ፣ ናብታ ክፍሊ ከይደ ከንብባ ፈቲነ ማለት እዩ። ስለዚ እንድሕር ደኣ፣ ምናልባት መጽሓፍ ቅዱስ ሰሊኩም ክትርእይዎ ትኽእሉ ኢኹም። ግን ስለዚ እምበኣር ኣምላኽ ሰላም ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። እምበኣር ምስጢር ዓወት፣ ናይ ዓወት ናብራ እንታይ እዩ? ክርስትያን ከመይ ኢሉ እዩ ናይ ዓወት ናብራ ዝነብር? ሕጂ ኣብዚ ምድሪ ከለና ኩላህና ይርዳእና ኣይርዳእና ጸላኢ ኣለና። መጽሓፍ ቅዱስ ዲያብሎስ እቲ መጻርርትኹም ይብለና። ዲያብሎስ እቲ መጻርርትኹም፣ the adversary ወይ ከዓ ጸላኢ ኣለና፣ ጸላኢኹም። ሕጂ ዲያብሎስ እቲ ጸላኢኹም ካብ በለና ጸላኢ ኣለና ኣብዚ ምድሪ ማለት። ጸላኢ ስለ ዘለና ሕጂ ኣብዚ ምድሪ እዚ ኩሉ ግዜ መንፈሳዊ ውግእ ናሓልፍ ኢና ማለት። ብውግእ ናሓልፍ፣ ብውግእ ናሓልፍ። ከም ማሕበር ብውግእ ናሓልፍ፣ ከም ቤተሰብ ብውግእ ናሓልፍ፣ ብግልና ብውግእ ናሓልፍ፣ ብብዙሕ ውግእ ናሓልፍ። ግን ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ብፍላይ ንማሕበር ዝምልከት እውን ስለ ዝኾነ ማለት እዩ። ሕጂ ኣብኡ ከለኹ ንእግሪ መገደይ ምስ ረኣኽዎ፣ ምልስ ኢለ ምስ ረኣኽዎ እቲ ክፍሊ ብውሽጠይ ኣይ እውን ከምዚ ገይረ እውን ኣንቢበ ይፈልጥና ሓቂ ክዛረብ ሮሜ ኣንቢብናዮ ኣለና። ግን እዚኣ ግን ብፍላይ ሕጂ ከዓ ኣስተብሂለሉ ማለት እዩ። ጽቡቅ ጌርና ኣጽኒዕና ኢና እዚ ክፍሊ እዚ። ግን ሕጂ ግን ምስ ረኣኽዎ ገሪምኒ። ምኽንያቱ እቲ ንዲያብሎስ ቀልጢፉ ኣብ ትሕቲ፣ ንሰይጣን ቀልጢፉ ኣብ ትሕቲ እግርኩም ክቕጥቅጦ እዩ ዝብል ዘሎ ሲ፣ እቲ ዓውዲ ብምሉኡ ተንቢብናዮ፣ ከም ማሕበር ይኹን ብግልና ወይ ከዓ ከም ቤተሰብ ንዲያብሎስ እንቕጥቅጠሉ መገዲ ከመይ እዩ ዝብል ባዕሉ ጳውሎስ ኣብኡ ምሂርና ኣሎ ማለት እዩ። ስለዚ ከም ዘለዎ ቅልጥፍ ክብል ክፍትን እየ፣ ጎይታ ደግፈኒ እናበልኩ መቸም። እሺ፣ ተቐዳሚቲ ኣብቲ ክፍሊ ክጅምር ከሎ እንታይ እዩ ዝብል? ምኽንያቱ ልዕል ኢለ ስለ ዝረኣኽዎ ተተድልየኒ ንዲያብሎስ ኣብ ትሕቲ እግርኩም ቀልጢፉ ክቕጥቅጦ እያ ትብል። ሕጂ ናይ ሮሜ ማሕበር ኣብ ልዕሊ ዲያብሎስ ቀልጢፉ ናይ ምቕጥቃጥ እዚኣ እያ እታ ርእስተይ፣ እዚኣ እያ እታ ተድልየኒ። ግን ልዕል ኢለ ተረኣኽዋ ግን ኣብኡ ከለኹ ክሰግሮ ዘይክእል ነገር ኣብኡ ከለኹ ኩላህና እውን ክንመሃሮ ዝግባኣና ቀዳማይ ንርእሰይ፣ ድሓር ከዓ ንኣኻትኩም። ግናኸ ኣሕዋተየ፣ ካብቲ ተምሃርኩምዎ ምህሮ ምፍልላይን መዕንቀፍን ዝገብሩ ክትዕዘብዎም እምዕደኩም ኣለኹ ኢሉ። እቶም ከምዚኣቶም ዝበሉ ንኸብዶም እምበር ንጎይታና የሱስ ክርስቶስ ኣየገልገልዎን። ብጥዑም ዘረባን ምረቓን ልቢ እቶም ገርህታት የስሕቱ እዮም እሞ ካባታቶም ኣግልሱ ይብል። ሕጂ እንታይ ዝርኢ ዘለኹ ኢለ ንባዕለይ። እምበኣር መጽሓፍ ቅዱስ ካብቲ ተምሃርናዮ ምህሮ ምፍልላይን መዐንቀፍን ዝገብሩ ክትዕዘብዎም። ሕጂ ንማሕበር ኣምላኽ እዩ። ኩሉ ግዜ ማሕበር ኣምላኽ ተቐንዲ ዘለየን ዳሕራይ እውን ክዛረበሉ እየ። ዲያብሎስ ከመይ ጌርና ንጭፍልቆ እዩ። ኣብ ልዕሊ ዲያብሎስ ከመይ ኢልና ናይ ዓወት ናብራ ንነብር እዩ ትርእሰይ። ሕራይ ከም ማሕበር ኮነ፣ ከም ቤተሰብ ኮነ፣ ከም ግልና ግን እቲ ዓውዲ ብምሉኡ ክነንብቦ ስለ ዘለና፣ ጳውሎስ ቅድሚ ዲያብሎስ ኣብ ትሕቲ እግርኹም ምቕጥቃጡ ኢሉ፣ ቅድሚኡ እንታይ ኢሉ ኣሎ? ንሓድሕድኩም ብቅዱስ ምስዓዓም ተሰዓዓሙ ምስ በለ፣ ግናኸ ይብል ሽዑ፣ ካብቲ ተምሃርኩምዎ ምህሮ ምፍልላይን መዐንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝኣበሉ ስሉ ንኸብዶም፣ ሕጂ ንኸብዶም እምበር ንጎይታና የሱስ ክርስቶስ ኣየ። ስለዚ ኣገልግሎትና እውን ሎማዓንቲ ኣብኡ ከለኹ እውን ንመን ነገልግል እዩ ዘሎ? ለካ ጎይታ ይግልገል እዩ፣ ንጎይታና የሱስ ክርስቶስ ኣይኮኑን ኢሉ። ብጥዑም ዘረባን ምረቓን ልቢ ነቶም ገርህታት የስሕቱ እዮም፣ ካባታቶም ኣግልሱ ይብለና። ምናልባት ነዚ ጽቡቕ ዝኾነ ኣብነት ዝኾነና ኣቢሴሎም ዝበሃል ሰብኣይ እዩ። ኣቢሴሎም ንደቂ እስራኤል ምስ መጸ ጥዑም ዘረባ እናተዛረበ፣ እዚ ምናልባት ነቲ ናይ እግዚኣብሔር ሓሳብ ከመይ ገይሩ ከዛብዖ ከም ዝፈተነ መጽሓፍ ቅዱስ ይነግረና እዩ። ብፍላይ ግን ከም ማሕበር እያ ሕጂ ንዲያብሎስ ርእሱ ጨፍሊቓ ክትምንዝዕ ዘለዋ። ብዛዕባ ማሕበር እየ ክዛረብ። ሕጂ ማሕበር ኣብዚ ክፍሊ እዚ ምፍልላይን መዐንቀፍን ዝብል ኣሎ ቃል። እዚ ምፍልላይ ዝብል ዘሎ ኣብ ትግርኛ ብዙሕ ግዜ ከምዚ ትማሊ ወድና ዲያቆን ኢልና ኣለና፣ ኣብዚ እውን ዲያቆን ሂብና ኣለና። እስከ ንጎይታ ክብሪ ሃብዎ። ቀደም ዲያቆን ኮይኑ መፅኡ፣ ኣብዚ ኸዓ ዲያቆን፣ ጎይታ ይባረኽ። እና እንታይ ይብለና ነይሩ ትማሊ? ሓደ ትግርኛ ይሓተና ነይሩ ኖ። ያው ግን ኣብቲ ክፍሊ እዛ ምፍልላይ ትብል ቃል እንታይ እያ ትብል? ሻረኛ፣ ዲቫይሲቭ ማለት እዩ። ማሕበር ኣምላኽ ዲያብሎስ ሓንቲ መገዲ እያ ዘላቶ፣ ይኸፋፍለና፣ ልብና ይኸፋፍለና እሞ ሽዑ እዩ ዘጥቅዓና ማለት እዩ። ሕቖን ከብድን ምስ ኮንና ዲያብሎስ ሽዑ እዩ ዝጸፍዓና ማለት እዩ። ኣብ ልዕሊ ዲያብሎስ ክንገዝእ ኣይንኽእልን ኢና። ስለዚ መጽሓፍ ቅዱስ ምፍልላይን መዐንቀፍን፣ ሕጂ ኩሉ መዓልቲ ማሕበር ኣምላኽ፣ ማሕበር ኣምላኽ ክብል ከለኹ መብዛሕትኡ እዋን እንታይ ከም ትርእዩ ኣይፈልጥን እየ። ደጋጊመ ማሕበር ኣምላኽ ነፍሲ ወከፍና ማለት እዩ። ፓስተር ማለት ኣይኮነን ማሕበር ኣምላኽ። ሽማግለ ማለት እውን ኣይኮነን፣ ሽማግለታት እውን ማለት ኣይኮነን። ዲያቆና፣ ኣገልገልቲ፣ ማሕበር ኣምላኽ ነፍሲ ወከፍና ማለት እዩ። ነፍሲ ወከፍና፣ እዚ ህንጻ እዚ ነፍሲ ወከፍ ጡብ እዩ ሰሪሕዎ ዘሎ። እዚ ማሕበር እዚ ከዓ ብነፍሲ ወከፍና ዝቖመ እዩ። ነፍሲ ወከፍና ምፍልላይን ኩሉ መዓልቲ ክህሉ ኣብ ልብና ዋላ ነቐምጦ። እዚ ነገር እዚ ኣብ ልብና ነቐምጦ። መንፈስ ቅዱስ ንምንታይ ከም ዘምፅኦ ይፈልጦን እየ። ነገር ግን ዲቫይሲቭ፣ ሓንሳብ ሓንሳብ ከፋፋሊ። ተኣኪብካ ሓሙሽተ ሰብሲ ጽቡቕ ሓደ ወይ ከዓ ማሕበር ሙሉእ እውን ዲቫይሲቭ ይመቓቕለካ ሓሳብካ። እዚ ሕጂ መጽሓፍ ቅዱስ ቲቶስ እንታይ ኢልዎ? ጳውሎስ ንቲቶስ ክምዕዶ ከሎ 3:10 ነቲ ሻረኛ፣ ነቲ ዲቫይሲቭ ማለት እዩ። እቲ ከምዚ ዝኣመሰለ ጥፉእ ምዃኑ ባዕሉ ንርእሱ ኮኒኑ ንሓጢኣት ምግባሩ ፈሊጥካ ሓንሳእ ሳዕን ክልኣይ ሳዕን ምስ መዓድካዮ ኣርሕቆ ኢሉ። ዝጅምር ዘለኹ ንምንታይ መስለኩም? ጳውሎስ ክጅምር ከሎ ነታ ማሕበር ኣብ ማእኸልኩም ምፍልላይን ገለ ንዓቶም ተዓዘብዎም ኢሉ። ንሳቶም ንኸብዶም እምበር፣ ሎምስ ከሕዋት ነፍሲ ወከፍና፣ ኣነ ካብ ርእሰይ ክጅምር ዝደሊ እምበር ንጎይታና የሱስ ክርስቶስ ኣይኮኑን ዘገልግልዎ ዘለዉ። ሓንሳብ ሓንሳብ ካብ ርእሰይ ክጅምር፣ ኣብ ርእሰይ ክፈርድ ጽቡቕ ስለ ዝኾነ። ንኸብድና ዲና፣ ንገንዘብ ዲና፣ ወይስ ንስልጣን ዲና ነገልግል? ንጎይታ ኢና ነገልግል። ርኢኹም? ሓንሳብ ሓንሳብ ንጎይታ እዩ። ኣብዚ ክንመጽእ ከለና ንጎይታ ኢና ከነገልግሎ ንመጽእ ማለት እዩ። መጽሓፍ ቅዱስ ብዛዕባ እዚ ክነግረና ከሎ ምፍልላይን መዐንቀፍን ዝገብሩ፣ ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ ኣይኮነትን ኢሉ። እምበኣር ኣብ ማእከል ማሕበር ሻላን ምፍልላይን ተኣትዩ ዲያብሎስ እቲ ዝበል ንብሎ ዘለና ኣብ ትሕቲ እግርና። ሕጂ ብዙሕ ግዜ ገሊኣቶም እኳ ሎም እውን ነዚ ስብከትና እታ ቃል ኣምላኽ ከም ዘላ ተኸላ ዲያብሎስ ጽኒሕ ኢለ ክዛረብ እየ፣ ኣብ መስቀል ተሳዒሩ እዩ። ሎሚ ግን ሙሉእ ብሙሉእ ግን ኣይተኣሰረን። ስለዚ ውግእ ኢና ንሓልፍ ኢና፣ ውግእ ንሓልፍ ኢና። ባትል፣ መንፈሳዊ ባትል ከም ዘሎ መጽሓፍ ቅዱስ ይነግረና። እታ ርእሰይ ቀንዲ ኣብ ልዕሊ ዲያብሎስ ማሕበር ኣምላኽ ከመይ ኢላ ከም ትገዝእ እዩ ኣሕዋተይ። እዚ ከይበልክዎ ግና ክሓልፍ ስለ ዘይክእል እየ። ኣብዚ እምበኣር ከምዚ ከይከውን ምእንቲ ብፍላይ ስልጣንና ኣምላኽና ከይከውን፣ ከብድና ኣምላኽና ከይከውን፣ ፐርሰናሊቲና ኣምላኽና ከይከውን፣ ትምህርትና ኣምላኽና ከይከውን፣ ፍልጠትና ኣምላኽና ከይከውን፣ ኣገልግሎትና፣ ኣገልግሎት ኣይኮነን ኣምላኽ፣ ኣምላኽ ባዕሉ እዩ ኣምላኽና። ሓዳርና ኣምላኽና ከይከውን፣ ደቅና ኣምላኽና ከይከውኑና ምእንቲ እቲ ክንገብሮ ዝግብኣና ሓደ መገዲ እዩ። ስለዚ ጳውሎስ ነዚ እንታይ ኢሉ ምዒድና ኣሎ? እምበኣር ኩሉ ግዜ ኣነ ባዕለይ እውን ከምኡ ኮይነ ክረኽባ ስለ ዝኽእል ነብሰይ፣ ንኻልኦት እናሰበኽና ንርእስና ምእንቲ ድርብያት ከይንኸውን ኩሉ ግዜ ንስጋና ከነሰቅዮን ከነግዝኦን ይግብኣና። ሓንሳብ ሓንሳብ ንስጋኻ ኣይትበልዕን ኢኻ ኢኻ ትብሎ። ምኽንያቱ ናብ ገለ ስለ ዘእትወካ፣ ኖ፣ ኖ፣ ኮንትሮል፣ ሰልፍ ኮንትሮል፣ ርእስና ክንቆጻጸሮ ፍቓድ ኣምላኽ እዩ ማለት እዩ። ስለዚ እምበኣር ኣብዚ ክፍሊ ዘድልየኒ እንታይ ይመስለኩም? ንኻልኦት እናሰበኽና ንርእስና ድርብያት ምእንቲ ከይንኸውን እሞ ከብድና ኣምላኽና ከይከውን እሞ፣ ከብድና ክብል ከሎ ስልጣንና፣ ገንዘብና ዝብል ነገር እዩ። ከይተረዳእና ሽተት ከይንብል ምእንቲ ርእስና ክንገዝእ ይግብኣና። ከም ዝበልኩም ኣርእስተይ ብዛዕባ ንዲያብሎስ ከመይ ኢልና ንቕጥቅጦ እዩ። ስለዚ ማሕበር ኣምላኽ ኩሉ ግዜ እንታይ ክትገብር ይግባኣ ማለት እዩ? ኣእዛኖም ደኣ ኣሳሒዎም ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት እውን ክምለሱ እዮም እሞ ብኹሉ ዓቕልን ብምህሮን እቲ ቃል፣ ቃል ሓደ እዩ፣ ክትሰብኽ ብግዜኡን ብዘይግዜኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታትን ክፈርድ ዘለዎ ክርስቶስ የሱስን በቲ ምግላጽ መንግስቱን እማሕጽነካ ኣለኹ። ማሕበር ኣምላኽ እምበኣር እንታይ ክትገብር ይግብኣ? ነቲ ቃል ክትሰብኽ ይግብኣ፣ ክትስምዕ፣ ክትገንሕ፣ ክትቀጽዕ ይግብኣ። በቲ ቃል። በቲ ቃል፣ እቲ ቃል እዩ። እቲ ቃል ክስበኽ ኣለዎ፣ ክስምዕ ኣለዎ፣ ክገንሕ ኣለዎ፣ ክቐጽዕ ኣለዎ ማለት እዩ። ነዚ ኣብ ማእኸል ዝመጽእ ሓንሳብ ሓንሳብ ዝበልናዮ፣ ኣብ ማእኸል ዝመጽእ ቅንእን ሻራን ምፍልላይን ካልእ ዝዓይነቱ ብምሉኡ ብቓል ኣምላኽ መሰረት ክተስምዕ፣ ክትገንሕ፣ ክትቀጽዕ ይግብኣካ፣ ክትምዕድ ኢልዎ። ኣብ መጽሓፍ ቅዱስና ቅዱሳን ኣምላኽ ባዕሉ ይቐጽዕ ዝብል ቃል ዲሲፕሊን ይገብር። ደቅና ዲሲፕሊን ንገብር ኢና፣ ንቐጽዕ ኢና መብዛሕትና። ምናልባት ኣቢዩዝ ኣይንገብሮምን እምበር ንገንሖም፣ ንቐጽዖም፣ ጌጋ እዩ ንብሎም። ኣምላኽ ከኣ ይቐጽዕ እዩ ማለት እዩ። ስለዚ ኣብ ቤተ ክርስቲያን ከኣ ማሕበር ኣምላኽ እንታይ ትገብር እያ ማለት እዩ? ነቶም ኣቱም ኣሕዋተይ፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልንኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም። ንምዕደኩም ኣሎና ኢሉ። ተዓገስዎም ኢልና እምበኣር ኣብ ማሕበር ኣምላኽ ዘሎ ዝኾነ ይኹን ከምዚ ክህሉ ከሎ ንገሊኦም ግንሕዎም፣ ንዝዓረቦም ኣፋጥንዎም፣ ንድኹማት ደግፍዎም፣ ንኹላቶም ተዓገስዎም ዝብል ቃል ገይሩ ሃዋርያ ጳውሎስ ኣብ ቀዳማይ ተሰሎንቄ 5:14 ይመኽረና። እምበኣር ኣብኡ ከለኹ ኣብ ማሕበር ኣምላኽ ዲቫይሲቭ ነገር ክመጽእ ከሎ ማሕበር ኣምላኽ፣ ኣምላኽ ባዕሉ እውን ይቐጽዕ ዝብል ዲሲፕሊን ይህብ እዩ ማለት እዩ። እቲ ቀዳማይ ዲሲፕሊን ንህበሉ ንሰብ ንማሕበር ኣምላኽ እውን ምናልባት ንማሕበር ኣምላኽ ካብ ትምህርቲ ተጋግያ እያ ኢልና ክንኣምን ከለና ዲሲፕሊን ምስዞም ኣሕዋት እዚኦም ሕብረት የብልናን ንብል። ንምንታይ መስለኩም? ሃቐናና ፍቕሪ ክኾን ኣለዎ። ክንመልሶም ክኾን ኣለዎ። ካይ ወይ ከዓ ዓይነት ዲሲፕሊን እዩ ማለት እዩ። መጽሓፍ ቅዱስ ኣብ ማቴዎስ 18:15 ሓውኻ እንተበደለካ ኪድ ንስኻን ንሱን ኣብ በይንኹም ግንሓዮ፣ እንተ ሰማዓካ ሓውኻ ረባሕካዮ። እምበኣር እቲ ቀዳማይ ናይ ዲሲፕሊን ወይ ከዓ እግዚኣብሔር ክቐጽዕ ከሎ ቀዳማይ ምኽንያቱ ንሓውኻ ክትረብሖ ምእንቲ እዩ። ፍቓድ ኣምላኽ ምርባሕ ንሓውኻ እዩ። ንሓውኻ ምትራፍ ማለት እዩ። ምናልባት ሰብ ተሰሎንቄ እንታይ ኢልዎም ኣሎ? ምልክት ግበሩሉ ምስ በሎ፣ ኣብ ማእኸልኩም ነዚ ዝበልናዮ ብዘይ ስርዓት ዝመላለስ ሰብ ተደኣ ኣሎ ኮይኑ ምልክት ግበሩሉ። ግናኸ ከም ሓዊ ደኣ ረኣይዎ እምበር ከም ጸላኢ ትረኣይዎ ኢሉ። ህዝቢ ኣምላኽ እንታይ ክብል ደልየ ይመስለኩም? እዚ ኩሉ ዲቨሎፕ ዝገብሮ ዘለኹ ምስ ግዜ እናተጓየኹ፣ ማሕበር ኣምላኽ ኣብ ልዕሊ ጸላኢ ክትገዝእ እንድሕር ኮይና ክትከዶ ዘለዋ ኣካይዳ እየ ዝዛረብ ዘለኹ። ንሕና ከም ማሕበር ኣብ ማእከልና ዲቫይሲቭ ክኸውን ከሎ ብቃል ኣምላኽ ክንምዕድ፣ ክነስምዕ፣ ክንቀጽዕ፣ ክንገንሕ ይግብኣና ማለት እዩ። ዕላማ ማሕበር ኣምላኽ እሱ ስለ ዝኾነ መጽሓፍ ቅዱስ እንታይ ኢሉ ጎይታ? እምበኣር ኪዱ ናብ ዘላ ዓለም ወንጌል ስበኹ። ደሓር እንታይ ኢሉ? ነዚ ዝበልክዎ ትምህርቲ ክገብሩ እናመሃርኩም፣ ነቲ ተኣዘዝኩኹም ትእዛዝ ክገብሩ እናመሃርኩም ደቂ መዛሙርቲ። እሱ ስለ ዝኾነ ማሕበር እሱ እዩ ማለት እዩ። እምበኣር እቲ ካልኣይ ድማ ዕላማ ማሕበር ኣምላኽ ዲሲፕሊን ትወስድ፣ ካብ ጌጋ ትምህርቲ ንምእላይ፣ ንዓለም እውን ካብ ዓለም እውን ንምፍላይ ማለት እዩ። ሓጢኣት ምስ ዝመጽእ፣ ክፍኣት ዓለም ካብ ዓለም ንምፍላይ ማሕበር ኣምላኽ ዲሲፕሊን ትገብር እያ። ንኣብነት ኣብ ቀዳማይ ቆሮንጦስ ምዕራፍ 5 ከም ንረኽቦ፣ ኣብኡ ሰብኣይ ኣቦኡ፣ ሰበይቲ ኣቦኡ ዘእተወ ሰብኣይ ስለ ዝነበረ፣ ሃዋርያ ጳውሎስ ካብ ማሕበር ኣልጊስዎ። ቅድስና ንእግዚኣብሔር ካብ ዓለም ክፈልያ ነይርዎ። ስለዚ ንሱ ክወፅእ ነይርዎ፣ ስግዛብ ተነሲሑ ዝምለስ ማለት እዩ። ስለዚ ማሕበር ኣምላኽ ንጌጋ ትምህርቲ ክትከላኸሉ ኢላ እውን መጽሓፍ ቅዱስ ኣብ ሮሜ 16:17፣ ንሱ እውን ካብ ጌጋ ትምህርቲ ንምእላይ እውን ማሕበር ኣምላኽ ትዘንበብክዎ ዓንተወይ ትፈልያ ማለት እዩ። ስለዚ መጽሓፍ ቅዱስ ምናልባት ኣብኡ ከለኹ ክሓልፎ ዘይደሊ ሎማዓንቲ ዲሲፕሊን ማለት ወይ ከዓ ብትግርኛ ቀደም ንብሎ፣ ምናልባት ኣብ ሕብረተሰብና ብናይ ቀደም ሃይማኖት ሓንሳብ ሓንሳብ ምውጋዝ ይብልዎ፣ ሓንሳብ ሓንሳብ መቕጻዕቲ ድብልዎ፣ ንሱ ሓቀኛ መንፈሳዊ ሓቅነት እንተ ደኣ ኣለዎ ኮይኑ ሓደጋ እዩ ማለት እዩ። ሰብ ክውገዝ ከሎ ልክዕ ጴጥሮስ ንሃናንያን ሰጲራን ዝገበሮም ማለት እዩ። ሃናንያን ሰጲራን ወጊዝዎም እዩ። ስለዚ ድማ እዮም ወዲቖም መይቶም ማለት እዩ። ስለዚ ክሳብ ክመውት ይኽእል እዩ ማለት እዩ። ክሳብ እግዚኣብሔር ክኣልዮ ካብዚ ምድሪ ክኣልዮ ይኽእል እዩ። ስለዚ ምውጋዝ ገለ ክበሃል ከሎ ከምዚ ቀሊል ገለ መለ ሓቀኛ ዝኾነ መንፈሳዊ ግራውንድ እንድሕር ኣለዎ ኮይኑ ኣምላኽ ይፍራህ እዩ። ልክዕ ክእለ ይኽእል እዩ ካብዚ ምድሪ። ክሳብ ክንድኡ መጽሓፍ ቅዱስ ከምኡ ኢና ንርኢ ማለት እዩ። ስለዚ ነዚ ዝግበረሉ ምኽንያት ግና ፍቕርን ጴጥሮስ ንሃናንያን ሰጲራን ይጸልኦም ኣይነበረን። ነገር ግን ካብዚ ምድሪ እዚ ግን ፍርሃት እግዚኣብሔር ክኸውን ምእንቲ ኣምላኽ ዓላማ ስለ ዝነበሮ፣ ኣምላኽ ኣብ ማእከሎም ስለ ዝነበረ፣ ኣምላኽ ከምኡ ክገብር ደልዩ ማለት እዩ። ስለዚ እምበኣር ዘድልየኒ ግን እታ ሓቀኛ፣ እታ ናበይ ክመጽእ ለለየ እታ ኣርእስተይ ግና ንዲያብሎስ ማሕበር ኣምላኽ ከመይ ኢላ ትቕጥቅጦ ወይ ከዓ እናገዘአት ትነብር ኣብ ልዕሊ እዩ። ምናልባት ከልዕሎ ዝደሊ ኣብኡ ከለኹ እናሓለፍኩ ማሕበር ኣምላኽ ወይ ከዓ ኣገልገልቲ ኣብ ርእሰይ ጀሚረ ፓስተራት ይኹኑ ሽማግለታት ይኹኑ ካልኦት ኣለዉ ሃዋርያት ይኹኑ ነቢያት ግና ንዲሲፕሊን መሳርሒ መርሓቂ ሰብ ክገብርዎ ግን መጽሓፍ ቅዱሳዊ ኣይኮነን። ኣነ ዝጸላእኽዎ ሰብ ሳይድ ላይን ክገብሮ ምእንቲ፣ ናይ ግለይ ነገር ከዕልም ምእንቲ ንሰብ ዲሲፕሊን ክገብሮ ከርሕቆ ከለኹ እዚ ሓደጋ እዩ ማለት እዩ። ክገብር ኣይክእልን ኢኹም። ፓስተር ክገብር ኣይክእል፣ ሃዋርያ ክገብር፣ ሽማግለታት ክገብሩ ኣይክእሉን እዮም። ንማንም ሰብ ንዓና ብግልና ገለ ስለ ዘለና ዲሲፕሊን ክንጥቀም ኣምላኻዊ ኣይኮነን፣ ክንፈርህ ይግብኣና ማለት እዩ። ሓቀኛ ፍርሂ ክንፈርህ ይግብኣና። ሱቕ ኢልና ንሓደ ሰብ ስለ ዝጸላእናዮ ከነርሕቆ ክንፍትን ፍቓድ ኣምላኽ ኣይኮነን። ሳልሳይ ዮሃንስ እንታይ ኢሉ መስለኩም? ዮሃንስ ክዛረብ ከሎ፣ ስለዚ እንተመጻእኩ ኢሉ፣ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ከዘክሮ እየ ኢሉ። በዚ ድማ ምእካል ኣብይዎስ ባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎም ዝደልዩ ከዓ ይኽልክሎም፣ ካብ ማሕበር እውን የውፅኦም ኣሎ እዩ። እዚ ከፍርሃና ኣለዎ ማለት እዩ። ማሕበር ኣምላኽ ትኽክለኛ መንፈሳዊ ባይታ ምስ ዝህልዎ ጥራይ እያ ዲሲፕሊን ትገብር። ሓቀኛ ዝኾነ ንግልኻ ንዓይ ገለ ስለ ዝገበረኒ፣ ንክስቶ ከምዚ ስለ ዝኾነ፣ ሓቀኛ መንፈሳዊ ባይታ ምስ ዝህልዎ ጥራይ ክትክልክል ትኽእል። ዘይኮነ ኣይትኽእልን እያ ማለት እዩ። ኣብ ቅድሚ ኣምላኽ ቅቡል ኣይኮነን፣ ተጌራ ኸዓ ካብ ኣምላኽ ፍዳኣ ትረክብ፣ ሓደጋ ኸዓ እዩ ማለት እዩ። ስለዚ ማሕበር ኣምላኽ ንዲሲፕሊን መሳርሒኣ ክትገብሮ ኣይግብኣን እዩ፣ ኣይፈቀደላን እዩ። ስለዚ ክልቲኡ እንተፈለጥናዮ ንእግሪ መገደይ ጽቡቕ እዩ ማለት እዩ። ምናልባት ተቐዳሚት ዝበልኩኹም እታ ማሕበር ኣምላኽ ዲቫይሲቭ ዝኾነ ነገር ምልላይ ኢላትና ኣላ ተቐዳሚት። ተኻልእቲ ተቐንተልየኒ ጳውሎስ ቅድሚ ንዲያብሎስ ኣብ ትሕቲ እግርኹም ክቕጥቅጦ እዩ ምባሉ ምእዛዝኩም ኣብ ኩሉ ተሰሚዑ እዩ፣ ስለዚ ብኣኻትኩም እሕጎስ ኣለኹ ኢሉ። ንሰናይ ብልህታት ንእኩይ ግና ገርህታት ክትኮኑ እደሊ ኣለኹ። ኣምላኽ ሰላም ከዓ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ ይብል። ምእዛዝኩም ኣብ ኩሉ ተሰሚዑ። ናይ ምእዛዝ ህይወት እቲ ቀዳማይ ናይ ማሕበር ኣምላኽ ሓፈሻዊ ነጊረኩም ኣለኹ። እቲ ካልኣይ ግን ምእዛዝ ዝብል ቃል እዩ። ምእዛዝ፣ ምእዛዝኩም ኣብ ኩሉ ተሰሚዑ ኢሉ። ናይ ጎይታ ምዃኖም ህይወቶም ሲ ዓለም ብምሉእ ትርእዮ ተለወጠ ህይወት ሒዞም ክሓልፉ ጀሚሮም። ካብቲ ዝተለወጠ ህይወቶም ዝተላዕለ ከዓ ንሰናይ ብልህታት እዮም፣ ንእከይ ግና ገርህታት እዮም ማለት እዩ። ምናልባት ኣብዛ ዓዲ 20 ዓመትና ቀሪብና ኣለና። ካብ ላዕሊ ከዓ ዝገበርኩም ትህልው ትኾኑ ተለኹም ምናልባት እዛ ዝመፀ ኩሉ ዓመታት ዝረኣኽዎ ግን እዞም እንግሊዛውያን ኣሕዋትና ደቂ እዛ ዓዲ ማለት እዩ ኣብ ኮቨንትሪ ኣላ ሓንቲ ፋብሪካ እንዳ ፖስጣ ዝሰርሑ ትኾኑ ይፈልጥን ዓብዪ ናይ ዲስትሪቢሽን ሰንተር እዩ። ሕጂ ናይዚ ዌስት ሚድላንድ ዝመፀ ፖስጣ ብምሉኡ መዓልታዊ ነዚ ኩሉ ፖስጣ ሶርት ትገብሮ ባዕላሲ እናፈለየት ንፅባሒት ተዳልዎ ማለት እዩ። ክትሪኦ ከለኻ እቲ ማሽን ኣዝዩ ዓብዩ ነቲ ፖስጣ ተቐቢላ ከመይ ጌራ ሶርት ጌራ ነናብ ገዛና ከም ዝሰደልና ዘገርም እዩ። ኣብኡ ሓደ መዓልቲ ጠጠው ኢለ ነተገሪመ እንዳረኣኹ ከለኹ ሓደ ንዕኡ ዲዛይን ዝገበረ ሰብ ረኺበዮ። ኣጋጣሚ ኣይ ዲዛይን ካብዚ ዝዓቢ ከማን ዲዛይን እገብር የለኒ። ካብ ምን ኣይከኣልኩን። ካብዚ ዝዓቢ ዲዛይን ኣነ ሜካኒካል ኢንጂነር እየ ኢልኒ። ኣዝዩ ዓብዩ፣ ኣዝዩ ዓብዩ እቲ እንታይ ከም ዝገብር ዘሎ ከማን ኣይትርእዮን ኢኻ። ከመይ ገይሩ እንታይ ዝገብር ዘሎ ኣይትፈልጦን ኢኻ ማለት እዩ። ኣብ ካልእ ነገሩ ክሪኦ ከለኹ ግን ኣብዛ ዓዲ ዝግበር ነገር ብምሉእ ሓንቲ ይፈልጥን እዩ። ኣና ሕጂ እንድሕር ርኢኹምና እቲ ገለ መለ ዝግበር ገለ ኩሉ ንፈልጦ ኢና። ርኢኹም እቲ ናትካ እቲ ኣእምሮኻ ኢንቨስት ዝገበርካዮ ትሪእዎ ኣለኹም። እቲ ናይ ገለ መለ ገለ ኩሉ ኢና ንፈልጦ። ርኢኹም መፅሓፍ ቅዱስ ንእከይ ገርህታት ኩኑ፣ ንሰናይ ብልህታት ኩኑ። ንሰናይ ነገር ክኸውን ከሎ ክንበላሓት ግባኣና፣ ክንመራመር፣ ንእከይ ሓንቲ ዘይንፈልጥ ክንከውን ግባኣና። ርኢኹም ምእዛዝና ኣብ ኩሉ ዓለም ክስማዕ ከሎ ህይወትና ምስ ተለወጠ ከመይ ጌርና ክፉእ ከም ንገብር ንሰብ ኣይንሓስብን ኢና ማለት እዩ። እከይ ኣገባብራ ዝበሃል ሲ ኣይንፈልጦን ኢና ንዓና ጋሻ እዩ። ንሰናይ ነገር ግን ንጣበብ ማለት እዩ። ኣብ ቀዳማይ ቆሮንቶስ 14:20 ንዓዓ ትመስል ኣሕዋተይ በእምሮ ሰብኡት ኩኑ ኢሉ። ሕራይ ብኽፍኣት ደኣ ሕፃናት ኩኑ እምበር ብዛዕባ ኣእምሮስ ቆልዑ ትኹኑ ኢሉ። በእምሮ ቆልዑ ትኹኑ፣ ብኽፍኣት ግን ቆልዑ ኩኑ ኢሉ። ኣይትፍለጡ። ምእዛዝና ካብ ሰማይ ፍሉጥ ክኾን ከሎ ናብራና ክልወጥ ከሎ እቲ እንኾነሉ መገዲ ሓደ ንሰናይ ብልህታት ሰናይ ከመይ ገይረ እየ ዝገብር? ንሰናይ ክንገብር ስንመራመር ነገራት ዓበይቲ ነገራት ክንሰርሕ ንእከይ ከ ጽልምት ከመይ ጌርካ እከይ ከም ዝግበር ከማን ኣይንፈልጥን። እከይ ክበሃል ከሎ ሲ ከመይ ጌርና ግብረ መልሲ ከም ንህብ ከማን ኣይንፈልጦን። ሰብ ሮሜ ምእዛዞም ተሰምዐሉ ምኽንያት ንሰናይ ብልሕታት እዮም፣ ንእከይ ግና ገርህታት። እቲ ዘገርም ግን ብዛዕባ ምእዛዝ ክዛረብ ከሎ እዚ ሃዋርያ ምእዛዝኩም ኣብ ኩሉ ሰብ ተሰሚዑ ኢሉ። ምእዛዝ ምስ ትሕትና ከም ዝተሓሓዝ ትፈልጥዎ ዶ ኣሕዋተይ? ንኽትእዘዝ ትሕትና የድልየካ። ኣብ እንዳ ሻሂ ከይድካ እንዳ ሻሂ ንዓስ ከተኣዘዝ ክብሉኻ ከለዉ እንድሕር ሰሪሕኩም ትፈልጡ ኮይንኩም ብጣዕሚ እዩ ዝስማዓካ። ንዓስ ከተኣዘዘና ይብሉኻ እሞ፣ ዋ፣ ክትወርድ ኣለካ። ክትወርድ ኣለካ። ምእዛዝ ትሕትና ምስ ኣለግብቲ እያ ክገርመኩም። ካልኣይ ገጽ ናይ ምእዛዝ ትሕት ምባል ማለት እዩ። ደጊማቱም ፍቁራተይ፣ እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብር ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር፣ ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩም ብፍርሃትን ብራዕድን ንምድሓንኩም ፈጽሙ ኢሉ። ተድልየኒ ከምቲ ኩሉ ሳዕ ክሳዕ መዓስ ንእዘዝ ዝበሉ። ኩሉ ሳዕ፣ ኩሉ ሳዕ። ዕላማና ረኣዩ፣ ናበይ ቢልድ ዝገብር? ዲያብሎስ ኣብ ትሕቲ እግርና ምእዛዝ ኣለዎ። ከርእየኩም እየ። ኢንፋክት፣ ብዘይ ምእዛዝ ግንሕ ወዓል ርሂጽካ ኢኻ ትኸይድ። ዲያብሎስ ንዝነብሩ ሰባት እዮም ደፍርህዎ። ክርስትና ዝነብሩ እምበር ድምፂ ዝገብሩ ይኮኑን ዘፍርህዎ። እዙዛት እዮም ዘፍርህዎ። እዙዝ ሰብ ሓንቲ ቃል ዘውፅኣ እያ ተፍርሆ። ካብ ሙሉእ ለይቲ ክነብሕ ዝሓደረ ዘይእዙዝ ሰብ፣ እዙዝ ሰብ ሓንቲ ቃል እንድሕር ኣውፅኡ ዲያብሎስ ይንቀጥቀጥ። እቲ ምእዛዝ ግን ክሳብ መዓስ? ኩሉ ሳዕ። እቲ ቃል ምእዛዝኩም ኣብ ኩሉ ሰብ ተሰሚዑ እዩ ኢሉ። ዓለም እናረኣየትካ ናብራኻስ ግሉጽ ክኸውን። ዓለም ብሙሉእ እያ፣ ሰብ ሮሜ ዓለም ብሙሉእ እያ። ምእዛዞምሲ ዓለም ብሙሉእ እያ ትሪኦም። ጎረባብቶም ይፈልጥዎ፣ ኣዝማዶም ይፈልጥዎ። ኣብ ኩሉ ምእዛዝ ናብርኦም ግሉጽ እዩ ኣሕዋተይ። ክጅምረሎም ከሎ ኣክቹዋሊ ሰብ ሮሜ እምነትኩም ኣብ ኩሉ ዓለም ስለ ተወርየት ኢሉ። ቅድሚ ኩሉ ብዛዕባ ኩልኻትኩም ንኣምላኽ ብየሱስ ክርስቶስ እምነቶምሲ ኣብ ብዘላ ዓለም ተሰሚዓ፣ ተወርያ። ምኽንያቱ ምእዛዞም ኣብ ኩሉ ሰብ ተሰሚዑ፣ እዙዛት እዮም። ንጎይታ ይነብርዎ። ቀደም ባሮት ሓጢኣት ነርኩምሲ ካብ ሓጢኣት ሓራ ምስ ወጻእኩም ንጽድቂ ተገዛእኩም። ነቲ ተዋሃብኩምዎ ምሳሌ ምህሮ ካብ ልቢ እተኣዘዝኩም ግና ንኣምላኽ ስብሓት ይኹኖ። ሰብ ሮሜ እዮም እዚኦምን ምዕራፍ 6:17። ቀደም ባሮት ሓጢኣት ነርኩም ኢኹም እሞ ካብ ሓጢኣት ሓራ ምስ ወጻእኩም ንጽድቂ ተገዛእኩም። ነቲ ተዋሃብኩምዎ ምሳሌ ምህሮ ካብ ልቢ ስለ ተኣዘዝኩሞ ግና ንኣምላኽ ስብሓት። ሕጂ ሰብ ሮሜ ካብ ልቢ እዮም ዝእዘዙ። ሓንሳብ ሓንሳብ ጎይታ ኢሉ እምበር፣ እዚኦም ግን ሕጉሳት ኮይኖም እዮም ዝእዘዝዎ። ብዙሕ ግዜ ኣብ ማሕበር ኣምላኽ ኣብ ኣገልግሎት ምእዛዝ፣ ኣብ ቤተሰብ ሰብኣይን ሰበይትን ምእዛዝ፣ ኩሉ ሳዕ፣ ኩሉ ሳዕ፣ እታ ቃል ኩሉ ሳዕ እያ ትብል። ኣብ ኤፌሶን 5 ምዕራፍ ዘሎ እንተ ርኢናዮ፣ ሰበይቲ ሲ ንሰብኣያ ትፍርሃዮ ይብለና። ብኹሉ ትተኣዘዞ ይብለና። ከመይ ጌራ ትኽእሎ? ብፍላይ ዘለናዮ ዓዲ ብኹሉ ትተኣዘዞ፣ ኩሉ ሳዕ ከመይ ጌራ ትኽእሎ? ብዛዕባ ደቂ ኣንስትዮ ክዛረብ ከሎ መጽሓፍ ቅዱስ ነንስቲ ይብለን፣ ነፍሰን ዝቐጽዓ ክኾና ይብለና። ሰበይቲ ነፍሲ ቅጽዓት ዘይብላ እንድሕር ኮይና፣ ወይ ድማ ጳውሎስ ክምዕደን ከሎ ንሰብኡተንን ንደቀንን ከፍቅራ ነፍሰን ቀጻዕቲ ክኾና እዚ መኽረና። ነፍሲ ምቕጻዕ ማለት ሰብኣይ ከተፍቅሮ ኩሉ መዓልቲ ሰበይቲ ርእሳ ኮንትሮል ተዘይገይራ ነፍሳ ተዘይቀጺዓ ማለት እዩ። ኣይከኣልኒ። ኩሉ ግዜ ነፍሳ ትቐጽዕ ማለት እዩ። ኖ ትብሎ። ሓንሳብ ሓንሳብ ይመጻ ነው፣ ኣነ እኮ ጓል ክሱ እየ ትብል። ሓቀይ እንዴ? ኣነ እኮ ክንዲ ኣሕዋት ኣለውኒ። እዚ ኩሉ ከይከውን ነፍሳ ሳብሚት፣ ሳብጀክት ትገብሮ ነፍሳ። ኩሉ መዓልቲ ስለ ዝምቻእ ድዩ ሰብኣይ? ኣይፋሉ። ኣምላኽ ከምኡ ስለ ዝበለ ግን፣ ሓቀኛ ሰላም ብኡ ጥራይ ስለ ዝኾነ። ነፍሳ እያ ትቐጽዕ፣ ነፍሳ ትቐጽዕ ሰበይቲ ነፍሳ እያ ትቐጽዕ ማለት እዩ። ጳውሎስ ንባዕሉ እንታይ ኢሉ? ንስጋይሲ ሳብጀክት ትገብሮ፣ እሰቅዮን ኖ እብሎ። እምቢ ይብለና ኖ፣ ኖ፣ ክትገብሮ ኢኻ። ሰበይቲ ሓንሳብ ሓንሳብ ይብርትዓ ኖ። እንታይ ትገብር? ኩሉ ትሪኦ እሞ ሕጂ ሎማዓንቲ እሞ ምጻእ። ሽዑ እንታይ ትገብር? ኖ። ክግዛእ እየ። ሳብጀክት ትሪኦ ኣምላኽ ነፍሳ ትቐጽዕ ሰበይቲ ብሓቂ ብጽዕቲ እያ። ሓቀኛ ፍረ ትፈሪ፣ ቤታ ትኣሊ፣ ደቃ ትኣሊ፣ ከባቢኣ ብምሉእ ሰላም ይኸውን። ትፈልጡ ዲኹም ሰበይቲ ናይ ጌታ መብራህቲ እያ። እንድሕር ደልያ ደልመት ክትቅይራ ትኽእል እያ እታ ገዛ። እንድሕር ደልያ ኸዓ ባዕ ክትብላ ትኽእል እያ። እቲ ምእዛዝ ግን ክሳብ መዓስ እዩ? እቲ ምእዛዝ ማለት እንታይ ማለት እዩ? መጽሓፍ ቅዱስ ብኹሉ ይተኣዘዝኦም ማለት ሲ፣ ለንቅነ ይሓስብ ነይረ ሲ፣ ከስተንትን ከለኹ ሲ፣ ንየሱስ ክርስቶስ እቶም ፈሪሳውያን ሲ ይካትዕዎ ነይሮም። ይካትዕዎ፣ ይካትዕዎ። ኣታ እዚኦም ደናቁርቲ እኮ እዮም። ምስ መን እዮም ዝካትዑ ዘለዉ? ብቓል ኣምላኽ ዝካትዕዎ። እሱ ግን እቲ ቃል እኳ እቲ ስጋ እኳ እዩ። እቲ ፐርፌክሽን እኳ እዩ። እቲ ቃል ሲ ስጋ እኳ እዩ ኮይኑ መፂኡ ዘሎ። ምስ መን ዝዛረቡ ከም ዘለዉ ኣይፈልጡን እዮም። ምስቲ ቃል፣ ምስቲ ቃል፣ ምስቲ ህያው ቃል፣ ቃል ነይሩ ቀደም። ሽዑ ግን እቲ ቃል እዩ ስጋ ኮይኑ መፂኡ። ምስ ኣምላኽ ዝካታዕ ገልዒ ኣብ ማእኸል ኣጋልዕቲ እዩ ኢልዎ መጽሓፍ ቅዱስ። እቲ ቃል ብዙሕ ግዜ እቲ ቃል ከም ዘለዎ፣ ከም ዘለዎ፣ ከም ዘለዎ እቲ ቃል ሓቂ እዩ። ኣትን ኣንስቲ እቲ ቃል ሓቂ እዩ። እቲ ቃል ሓቂ እዩ። ነንስቲ ክዛረበን ከሎ ጳውሎስ ነፍሳ ክትቀጽዕ ኢሉ። ሰልፍ ዲሲፕሊን። ሰብኣይ ነፍሱ ዲሲፕሊን ይገብር፣ ሰበይቲ ዲሲፕሊን ትገብር። ነገር ግን ብዛዕባ ሰበይቲ ክዛረብ ከሎ ምኽንያት ምእዛዝ ትሕትና ስለ ዘድልዮ። ቀደም ኣብ ገዛውትና ነይረን ኣደሲ ብዙሓት ኣዴታት ክኾና ክእላ እየን። ኣብዚ እውን ኣለዉ ብዙሕ ኣሕዋትና እውን ንሰብኣየን ብዙሓት ኣለዉ ሽም ኣይጽዋዓን እየን። ኣሽንኳይ ክደፍርኦም ሲ እንዳ ቀበሌ ክኸዳ ከለዋስ ቆልዓ ሒዘን እየን ዝኸዳ። ሰብኣይክን መን ሽሙ? ኣቦኻ መን ሽሙ ይብሎ። እታ ንገሮም ኣቦኻ መን ሽሙ? ነፍሰ ቅጽዓት እዩ ኣሕዋተይ። ነፍሰ ቅጽዓት እምበር ከምቲ ንዓኻትክን ከምኡ። ኢንፋክት ኣብ ዓድና ዘለዋ ኣዴታትና ከይኣኸለለን ሓጺርወን ከሎ ምግቢ ዘይተቐረበለን ዝሃብኩኹ ቤሎ እናተባህላ ኣተን ኣሓት በቲ ዘለወን ኣተኣኻኺለን ንደቀን ኣብሊዐን ሓዳረ እንታይ ዓይነት ኣዴታት እየን? ካበይ ኢኽን ወፂእኽን? ሓቂ ዶ? ካበይና ወፂእና? እንታይ ዓይነት ኣዴታት እየን ዘለዋኽን ዘለዋ? ካበይ ኢኽን ተማሂርክን? ዘገርም እዩ። ከመይ ገይረን ኣተኣኻኺለን ንደቀን ኣተኣኻኺለን ከመይ ገይረን ኣዕብየናና? ገንዘብ እናሓፀረን ኣብ ገዛ ብዙሓት ቆልዑት እናዕበያ ከለዋ ኣትን ኣሓት ነፍሰ ቅጽዓት እዩ። በሪረን ክኸዳ ዘኽእል ብዙሕ ምኽንያት ነይርወን። ነፍሰ ቅጽዓት፣ ነፍሰ ቅጽዓት። They subject themselves። ነቲ ቃል ርእሰ ንባሉ ኣይ ኣነ በዓልቲ ሓዳር እየ ነዚ እየ ዝህብ። ናብ ወለዲ እንድሕር ከይደን ከዓ እንታይ እዮም ዝብልዎም ወለዲ? ኪዳ ሓዳር ክንግበራ። ሓደ ሰብኣይ ሲ እንታይ ኢሉ ሲ ሓደ ፓስተር እዩ ጓሉ ኣመርዒ ሲ ደሓር ኣመርዒዋ ምቸ ፍቕሪ ፍቕሪ ኢሎም ደሓር ኣመርዒዋ ምስ ተፋነዎ ሲ ኣብቲ ሕፅኖት ድሕሪ ክልተ ሰለስተ መዓልቲ ተባኢሶም። ተባኢሶም በቃ ሽዑ ድሓን I will call my dad መፂኡ ክወስደኒ ገለ ኢላ ማለት እዩ። ሽዑ ደዊላትሉ ነባ ሃሎ ኢላቶ። ሃሎ ሃሎ ሃኒ ኢልዋ ከዓ እሱ ሃሎ። I just want to come home ኢላቶ። You are home? ገዛ እንዲኺ ዘለኺ? ገዛ ክመጽእ ደልየ ኢላቶስ ገዛ እንዲኺ ዘለኺ? ናበይ ክትመጺ? ገዛ ክኮስ እዩ። ኣሓት ኣብዚ ዘለናዮ ዓለም ኤውሮጳ ነፍሰ ቅጽዓት፣ ነፍሰ ቅጽዓት፣ ሰልፍ ኮንትሮል ዝበኣሰ እናሓለፋ ከሎ ኣብ ገጠራት ዘለዋ ዝነበራ ሕጂ እኳ ተመሓይሹ ይኹን ህይወተን ኣዴታትና ትኪ እናገበራ ሓዳረን ይገብራ። How do they do that? ቃል ኣምላክ ከይፈለጣ፣ ወንጌል ከይተረደአን። ነፍሰ ቅጽዓት፣ ነፍሰ ቅጽዓት። ሓንሳብ ሓንሳብ ብረሪ ይብለኒ ህደሚ ግን ነገር no፣ ኣነ I subject myself ንናይ እግዚኣብሔር ፍቃድ ርእሰይ ኣብኡ ርእስኻ ክትህብ ከለኻ ኣብኡ እዩ ሓቀኛ ሓጎስ ዘሎ። ኣሓተይ ኣሕዋት ንዓና እውን ንሰብኡት እውን ነፍሰ ቅጽዓት፣ ነንስቲ እውን ነፍሰ ቅጽዓት። ምእዛዝ ክሳብ መዓስ? ተቓል ኩሉ ሳዕ ትብል። ክሳብ ክንዲ ዝሞ ክኸይድ ካብዚ ኩሉ ሳዕ ምእዛዝ። ሕጂ እታ ኣርእስቲ እንታይ ይመስለኩም? ነንስቲ ኹን ንሰብኡት ኹን ምእዛዝ። እታ ቃል ድሕሪኣ እያ ሽዑ እያ ትብል እታ ቃል። እግዚኣብሔር ጎይታ ንሰይጣን ኣብ ትሕቲ እግርኹም ክቕጥቅጦ እዩ። ሰይጣን ኣሰራርሕኡ ክንፈልጦ ግባኣና። ተቐዳማይ ሰይጣን ኣብ መስቀል ተሳዒሩ እዩ። ዲስኣርምድ ኮይኑ ስቲል ግን ይዋጋእ ኣሎ። ስቲል ይዋጋእ ኣሎ። ስለዚ ድማ ኢና እዚ ኩሉ ኣብ ምድሪ ዘሎ እናሓልፎ መከራ ብምሉኡ ጸላኢ ስለ ዘለና እዩ። እቲ ቀዳማይ መሳርሒኡ ምትላል እዩ፣ ኣታላሊ እዩ። ትፈልጥዎ ኢኹም መጽሓፍ ቅዱስ መልኣኽ ብርሃን ዘምስል ኣታላሊ፣ ሓሳዊ፣ ኣቦ ሓሶት እዩ። እቲ ካልኣይ ግን ሎማዓንቲ ከስምረሉ ዝደሊ ብፍላይ ነፍሲ ወከፍና ርእስና ክንህብ ምእንቲ ዲያብሎስ ጎይታ ብዛዕባኡ ክዛረብ ከሎ ሰይጣን ብጀካ ክሰርቕን ክሓርድ ከጥፍእን ንኻልእ ኢሉ ኣይመጽእን ኢሉ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ ኢሉ። እቲ ካልኣይ ግን መጥፍኢ እዩ ዲያብሎስ። ሕዚ ንሕዋተይ ክውዳእ እየ፣ 7 ደቂቃ 8 ደቂቃ ኣለዋኒ፣ ብኣ ክውዳእ ኣለኒ። እቲ ካልኣይ ባህሪ ናይ ዲያብሎስ መጥፍኢ እዩ። ሃንደበት ቡም መጥፍኢ እዩ። መጽሓፍ ቅዱስ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዘም ኣንበሳ ኮይኑ ይዘውር ኣሎ እሞ ተጠንቀቁ። ሕጂ መጽሓፍ ቅዱስ ወላ ሓንቲ ኣይገብረኩምን እዩ ዝብል ጽሑፍ የለን። ሕጂ ሓንሳብ ሓንሳብ ከምኡ ኢምፕሬሽን ኢና ንሰምዕ። ወላ ሓንቲ ኣይገብረኩምን እዩ። ገሊኣቶም ዝበሉ ምግናሕ ኣየድልን፣ ምጽላይ ኣየድልን ይብሉ፣ ናይ ሰምዑ ኣይርዱን። መጽሓፍ ቅዱስ ዝውሕጦ ደልዩ ሓደገኛ እዩ፣ ይዘውር ኣሎ እዩ ዝብል። ስለዚ ድማ ተጠንቀቁ፣ ንቑሑን። ክርስትያን ክጥንቀቕ ግብኦ፣ ክነቅሕ ግብኦ ማለት እዩ። ኣብ ራእይ ዮሃንስ ምዕራፍ 9 ቁጽሪ 11 ብዛዕባኡ ክዛረብ ከሎ ብዛዕባ እቲ ክፉእ መንፈስ ንጉስ ኣለዎ፣ ንሱ መልኣኽ ማዕሙቕ ኢሉ። ኣቢሶ ዝብል ናይ ቃል እዩ። ንሕና ሓንሳብ ሓንሳብ ብተለምዶ ሓንሳብ ሲኦል ንብሎ፣ ሓንሳብ ማዕሙቕ ንብሎ። ስሙ ብእብራይስጥ ኣባዶን ኢሉ፣ ብጽሪ ኸዓ ኣጶልዮን እዩ ይበሃል። ትርጉሙ ኸዓ መዕነዊ፣ መፍረሲ፣ መጥፍኢ ማለት እዩ። ሕዙን ህዝቢ ኣምላኽ፣ ጸላኢኻ መዕነዊ፣ መፍረሲ፣ መጥፍኢ እዩ። ኩሉ ግዜ ንኸዕንወካ፣ ንኸፍርሰካ፣ ንኸጥፍኣካ ኩሉ ግዜ ዕድል ዝጽበ ዘሎ እዩ። ዕድል ዝጽበ ኣሎ። ዕድል እንድሕር ረኺቡ፣ ኢንፋክት ጳውሎስ እንታይ ኢልና? ንዲያብሎስ ስፍራ ኣይትሃብዎ ኢሉ። ስፍራ እንድሕር ሂብካዮ ኣትዩ ኣባዶን ኮይኑ ይግለጽ፣ ዕንወት ኮይኑ ይግለጽ። ሳደንሊ ነገራት ካብ ድዋዕ ክፉእ ስለ ዝኾነ እሱ ክሓርድን ካልእ ትርጉም የብሉን ዲያብሎስ ኣሕዋተይ። እታ ሓንቲ ምርጫ ኩሉ ሻዕ ኣብ ትሕቲ እግርኻ ሳሚት ጨፍሊካዮ ክትከይድ እዩ ፍቓድ ኣምላኽ። ኣብ መስቀል ተሳዒሩ እዩ። ነገር ግን መጽሓፍ ቅዱስ ቀልጢፉ፣ ቀልጢፉ እዩ ዘሎ። This is present continuous እዩ። ቀልጢፉ ኣብ ትሕቲ እግርኹም መዓስ ምእዛዝኩም ኣብ ብዘላ ዓለም ምስ ተወሬት። ንሰናይ ነገር ብልህታት ንእከይ ከዓ ቆልዑ ምስ ኮንኩም፣ ምስ ኮንና። ሰይጣን ኣብ ትሕቲ እግርኻ ይቕጥቀጥ። ኩሉ ግዜ እዚ ምቕጥቃጥ ዝብል ቃል ከርእየኩም ኣሕዋተይ። ኣብ ኢያሱ፣ ኢያሱ ዝብል ቃል ከም ትፈልጥዎ ኢየሱስ ክርስቶስ ስሙ ባዕሉ የሽዋ ኢያሱ ዝብል ቃል እዩ። የሽዋ እዩ ሽሙ። ኣብ ኢያሱ 1 ምዕራፍ 10 ቁጽሪ 24 እዚ ቃል እዚ ንረክብ። ኮነ ከዓ ነቶም ነገስታት እቲኦም ናብ ኢያሱ ምስ ኣውፅእዎም፣ ኢያሱ ንኩሎም ሰብ እስራኤል ኣውፅእዎም። ነቶም ምስኡ ከይዶም ዝነበሩ ሓላቆቶም ተዋጋእቲ ድማ ቀረቡ እሞ ኣእጋርኩም ኣብ ክሳውቲ እዞም ነገስታት እዚኦም ግበሩ በሎም። ቀረቡ እሞ ኣእጋሮም ኣብ ክሳውዶም እዚ እዩ ዝብል ዘሎ። ምእዛዝኩም ኣብ ዘላ ዓለም ምስ ተወሬት ዲያብሎስ እግዚኣብሔር ኣምፂኡ ኣብ ትሕቲ እግርኩም ቀልጢፉ ክቕጥቅጦ እዩ። ክሳውዶም ምስ ረገፅዎም እንታይ እዮም ገይሮም መስለኩም? መሬቶም ዘሚቶሞ፣ ከተምኦም ዘሚቶሞ፣ ህዝቦም ዘሚቶሞ፣ ንብረቶም ዘሚቶሞ፣ ከብቶም ዘሚቶሞ። ሓደ እኳ ነቲ ሓያል ከይኣሰረ ንቤቱ ክብዝብዝ ዝኽእል የልቦን። ኣሕዋተይ፣ ከመይ ከም ዝቐንኹም ኣይፈልጥን። መንፈሳዊ ውግእ ስማዓኩም ዶ ቀንዩ ኣይፈልጥን። መንፈሳውያን እንድሕር ኮይንና፣ መንፈሳውያን እንድሕር ኮይንና ንጽሊ ከለና ዳሕራይ ክነግረኩም ኢና። ናይ ብሓቂ ግን መንፈሳውያን እንድሕር ኮይንና ኣብ ምንታይ ከም ዘለና ንፈልጥ ፊል ብመንፈስ ቴስት ምግባር ክንጅምር ይግባአና። ብመንፈስ ምምልላስ። ሎሚ ህዝቢ ኣምላኽ ብቕንዕና እንተነገርኩኹም እዚ ናይ ስጋ ምምልላስ ናይ ኣእምሮ፣ ብኣእምሮ ሰብ ከተረድኦ፣ ብኣእምሮ በቃ፣ ብኣእምሮ እዚ ናይ ኣእምሮ በቃ ጫው፣ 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 ጫው ኣድኪምና። ኣነ ደኺመ። ብመንፈስ፣ መንፈስ ቅዱስ ብዛዕባ መንፈሳዊ ነገር ብመንፈስ ዝተቃጸለ ናብራ ጥራይ ክነብር ደልየ ኣለኹ ኣነ። እዚ ናይ ኣእምሮ ከይድካ ብኣእምሮ ነገራት ክትገብር እቶም ህዝቢ ኣምላኽ፣ እቶም ህዝቢ ኣምላኽ ዲያብሎስ ክሳብ መዓስ እዩ ክፃወተልና? ተተልየኒ ኣሕዋተይ ግን የሱስ ክርስቶስ ጎይታ ንዲያብሎስ ኣብ ትሕቲ እግርኹም ቀልጢፉ ክቕጥቅጦ እዩ ትብል ቃል እያ። ኣብ መንጎኻን ኣብ መንጎ እዛ ሰበይቲ እዚኣን ኣብ መንጎ ዘርእኻን ኣብ መንጎ ዘርኣን ጽልኢ ተክለል። ንሱ ርእስኻ ክጭፍልቕ፣ ንስኻ ድማ ሸኾንኡ ርእሱ እቲ ቀዳማይ ምጭፍላቕ ተፈጺሙ እዩ። እዚ ሎም ተጨፍለቐ ርእሱ ትልኽ ትልኽ ዝብል ዘሎ እሞ ዝዋጋኣና ስቲል ዘሎ ጸላኢ ግን ቅድሚ ምጽላይና፣ ቅድሚ ሻውት ምግባርና ዲያብሎስ ዝፈርሆ እዙ ሰብ እዩ። ገጽ እዙ ሰብ ክርኢ ይክእልኒ ዲያብሎስ። ንቃል ኣምላኽ ዝእዘዝ ሰብ ገጹ እውን ክርኢ ይክእልኒ። ኣምላኽ ሰላም ቀልጢፉ ንሰይጣን ኣብ ትሕቲ እግርኹም ክቕጥቅጦ እዩ ክብል ከሎ ክትዘምትዎ ኢኹም። ኣሲርኩሞ ስለ ዝኾንኩም ሒዝዎ ዘሎ ንብረት፣ ሒዝዎም ዘሎ ነፍሳት፣ ሒዝዎ ዘሎ ጥዕና፣ ሒዝዎ ዘሎ ሓዳር፣ ሒዝዎ ዘሎ ገንዘብ፣ ሒዝዎ ዘሎ ኩነታት፣ ሒዝዎ ዘሎ ምርኮ ክትመልስዎ ኢኹም እዩ ዝብል ዘሎ። ናብራ ናይ ምእዛዝ ህይወት። ዓለም ብምሉኡ ትሪኦ ምእዛዝ እዩ። ዓለም ብምሉኡ ትሪኦ። እምነትኩም ኣብ ዘላ ዓለም ተወርያ ኢልዋ። ገሊና ምናልባት ጎረባብትና እኳ ቸርች ከም ንኸይድ እምበር፣ ቸርች ምኻድ ማለት ኣማኒ ከም ዘይኮነ ፍለጡ። ቸርች ምኻድ ኣማኒ ናይ ውሽጢ እዩ ኣሕዋተይ። እቲ ናይ ሓቂ ኣይሁዳዊ ናይ ውሽጢ ኣይሁዳዊ እዩ። ኣብ ቸርች ክንመጽእ ከለና ብዛዕባ ምስ ኣምላኽ ዘለና ሪሌሽንሺፕ ስሒልና ክንከይድ እምበር እቲ ሓቀኛ እምነት ናብራ እዩ። ናብራ፣ ናብራ። እምበኣር ህዝቢ ኣምላኽ ንሰይጣን ክሳዱ ምርጋጽ መጽሓፍ ቅዱስ እዚ ቃል እዚ ቅድም ነቲ ሓያል ከይኣሰረ ናብ ቤት ሓያል ኣትዩ ኣቑሑኡ ክብዝብዝ ዝኽእል መን ኣሎ? ድሕሪ እዚ እዩ ቤቱ ይብዝብዝ። ሎሚ ዓወት ዘይብሉ ናብራ ንነብር ዘለና ዋይ ኢልኩም ሕተቱ። ሓደ ነገር ንጀምሮ ፋሕ ይብለና። ኣድቨርሳሪ ኣለና፣ ጸላኢ ኣለና። ግን ከይንስዕሮ እንታይ እዩ? ስም የሱስ ክትጽውዓሉ ከለኻ ትዝክሩ ኢኹም። ደቂ ኣስቄዋ፣ ደቂ ኣስቄዋ ኣቦኦም መጽሓፍ ቅዱስ ክዛረብ ከሎ ሊቀ ካህን ነይሩ ይብለና። ደቂ ሌዊ እዮም። ብመሰል ደቂ ሌዊ እዮም፣ ደቂ ሊቀ ካህን ድማ እዮም። ደቂ ሊቀ ካህን ምዃኖም ፍልይ ዝበለ ፕሪቪሌጅ ኣለዎም። ዝገርም ግን በቲ ጳውሎስ ዝጽውዖ ስም የሱስ ኢሎሞ። ነገር ግን ምእዛዝ ነቲ እምነት ግን የብሎምን። ትሪእዎ ኣለኹም? የሱስ ናይ ዝበልካ ኣይኮነን። ነቲ እምነት ምእዛዝ እንተሎ ጥራይ ኮይኑ እዩ ሓይሊ። ስለዚ ድማ እዩ ምልስ ኢሉ እግዚኣብሔር ይግናሓዮ። እቲ ቃል ናይ ትግርኛ ንጳውሎስ፣ ንየሱስ ዝፈልጦ ንጳውሎስ ኣይስሕቶን እዩ ዝብል ሓቂ እዩ። ኣብ እንግሊዝኛ ግና ንጳውሎስ ዝፈልጦ ንየሱስ ዝፈልጦ፣ ንስኻትኩም ከ መን ኢኹም? ኣጓይዩ ክዳውንቶም ቀናጢጡ ኣልፊዑ ኣሳጒግዎም። ኣሕዋተይ፣ ኣብ መንፈሳዊ ዓለም ሓንሳብ ሓንሳብ ኣይረኣይን ኮይኑ እምበር፣ የዒንትና ተዝኽፈት፣ የሱስ ክንብል ከለና ገሊኡ ሲ፣ እቲ ኣጋንንትስ ኣታ መን እዩ ዝጽውዖ ዘሎ? ኣታ መን ኢኻ እስኻ እዩ ዝብለካ። ኣታ መን ኢኻ እስኻ? ኣብ መንፈሳዊ ዓለም ሲ ክንድዚኣ ንጣር ዝኾነ እዚ ክሕስበና ኣለዎ። ናይ ዝጸዋዕናዮ የሱስ፣ የሱስ፣ የሱስ ግንሕ ትሓድር እሞ፣ ግን ንጽባሒቱ እውን እቲ ጋኒን ኣሎ፣ እቲ ውግእ ኣሎ፣ ከም ዘሎ እኳ ደኣ ወሲኹ ከማን ጸንሕ። ህዝቢ ኣምላኽ ከም ማሕበር ኮነ ብግልና ከም ቤተሰብ ንዲያብሎስ ኣብ ትሕቲ እግርና እንቕጥቅጠሉ መንገዲ ምእዛዝ ንእምነት እዩ ኣሕዋተይ። ናይ ምእዛዝ ናብራ ክርስትና ህይወት ማለት እዩ። ክሳማዕ ኩሉ ግዜ መጽሓፍ ቅዱስ ኣብ ቀዳማይ ዮሃንስ ምዕራፍ 4 ቁጽሪ 30 እንታይ ኢሉ? ዮሃንስ 14:30፣ ገዛኢ እዛ ዓለም እዚኣ ይመጽእ ኣሎ ኢሉ። ጎይታ እኮ እዩ። እሞ ኣባይ ሓንቲ እኳ የብሉን። ደጊም ምሳኻትኩም ብዙሕ ኣይዛረብን እየ። ይመጽእ ኣሎ፣ ኣባይ ግን ወላ ሓንቲ የብሉን። የሱስ ክርስቶስ እዙዝ እዩ ነይሩ። ስለዚ ክርእይዎ ከለዉ ርኹሳት መናፍስቲ ምስ ረኣይዎ፣ ንስኻ ወዲ ኣምላኽ ኢኻ እናበሉ ኣብ ቅድሚኡ ተደፍኡ ብለና። ሎሚ ኣሕዋተይ፣ ቤተ ክርስቲያን ኩላና እያ። ኣብዚ ኣብ ማእከልና ክፉኣት መናፍስቲ፣ ኣርዑት፣ ጸላኢ ዘቐመጦ ነገራት ሒዝናዮ ንምለስ ተደኣ ኣለና ኮይንና፣ ሎሚ ንመለስ። ናይ ምእዛዝ ኣብዚ ክመጽእ ከሎ ሰብ ኣብዚ ካብቲ ሰብሒ ዝተላዕለ ኣርዑት ዘበለ ክስበር ይግብኦ። ናይ ጸልማት ሓይልታት ገለመለ ኣብዚ ሕጂ መጽሓፍ ቅዱስ እንታይ ይብለና መስለኩም? ጳውሎስ ሓደ መዓልቲ ዕንጨይቲ ናብ ሓዊ ምስ ኣእተወሲ ኣብኡ ተመን ጸኒሑ ይብለና። ደሓር እቲ ተመን ዝወጻሉ ምኽንያት ሓዊ ይነድድ ስለ ዝነበረ እዩ። ወጺኡስ ነኺስዎ ይብለና። ጳውሎስ ግና ጸግ ኣቢልዎ። ተተልየኒ ሓዊ። ህዝቢ ኣምላኽ፣ ሎሚ ናይ ብሓቂ ብምሕረት ኣምላኽ ክሓተኩም። ሓንሳብ ሓንሳብ ብፍላይ ዘለናዮ ሃገራት ኣሕንቂቕና እዩ። ኣሕንቂቕና። ማይ ቀጠነ፣ ማይ ቀጠነ። ብዛዕባ መንፈሳዊ ነገር ብዙሕ ነገር ክንርኢ ዝግብኣና፣ ዓበይቲ ነገራት ክንርኢ ዝግብኣና ሲ፣ ኣቱም ህዝቢ ኣምላኽ። ኣቱም ህዝቢ ኣምላኽ፣ ብምሕረት ኣምላኽ ክልምነኩም። ንዲያብሎስ ኣንበርኪኽናሲ ክንብዝብዞ ዝግባኣና ኣብ ካልእ ክንውዕል፣ ኣብ ካልእ ክንውዕል ነገራት ናይ ጎኒ፣ ናይ ጎኒ፣ ናይ ጎኒ። መጽሓፍ ቅዱስ ንዲያብሎስ ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ሽዑ ተበዝብዝዎ። ህዝቢ ኣምላኽ ነፍሳት ክንብዝብዞ ይግባኣና። ኣእምሮኦም እናሰረቐ ዝብትኖም ዘሎ ደቂ ህዝብና ክንማርኾም ይግባኣና። እንታይ ክዛረቡ ግባእ እንዲ ኣይፈልጥን። ዝሓለፈ እዋን ጀርመን ከይደሲ ኣብኡ ዝረኣኽዎ ሰንቢደ ደቂ ህዝብና ኣበይ ከም ደለዉ። መን ስለ ዝደቀሰ መስለኩም? ናበይ ተልግቡ፣ ንመን ተልግቡሉ ትኾኑ ይፈልጥ እየ። ኣና ቤተ ክርስቲያን ኣብ ካልእ እያ ዘላ። ማይ ትወቅጥ። ቤተ ክርስቲያን ኣብ ካልእ እያ ዘላ። ቤተ ክርስቲያን ክብል ከሎ ኣነ ንስኻትኩምን ማለት እየ። ኣነ ንስኻትኩምን ማለት እየ። ነዚ ህንፃ ከይመስለኩም፣ እዚ ህንፃ ውሪድሉ ምስ ወፃና ድላይ ክኸውን ይኽእል። ንሕና ኢና ቤተ ክርስቲያን ገይረ፣ ንሕና ስለ ዝኣተናዮ ቤተ ክርስቲያን ኮይኑ ኣሎ። ህዝብና ካብ ዘለዎ ጥፍኣት፣ ካብ ዘለዎ ምርኮ፣ ካብ ዘለዎ ስደት ክምለስ ንሕና ኢና ተሓተቲ። ንሕና ኢና ተሓተቲ። ካብ ናይ ሓሶት ትምህርቲ፣ ካብዚ ኩሉ ክንመልሶም ዝግባኣና፣ ክንማርኾም ንሕና ኢና። ቤተ ክርስቲያን፣ ማሕበር ኣምላኽ ንዓኺ ኢና፣ ነፍሲ ወከፍና ኣሕዋተይ። ንዲያብሎስ ኣብ ትሕቲ እግርና ብምእዛዝ። ክሳብ መዓስ? ኩሉ ሳዕ ኢሉ፣ ኩሉ ሳዕ፣ ኩሉ ሳዕ። እዚ ሰብ ካብ ዲያብሎስ ነፍሳት ክምንዝዕ ይኽእል። ኣርዑት ክሰብር ይኽእል። ምርኮ ክማርኽ ይኽእል። እስከ ንጎይታ ክብሪ ሃብዎ። እቲ ንዲያብሎስ ኣብ ትሕቲ እግርና የሱስ ክርስቶስ ጎይታ እዩ። ካብ ዘለናዮ ክልተ ደቂቕ ጸሊና ኮፍ ከብለኩም እየ። እግዚኣብሔር ይባርኩም። ካብ ዘለናዮ ሓፍ ንበል፣ ክልተ ደቂቕ ጥራይ ክንጽሊ ኣሕዋተይ። በዚ ዝተማሃርናዮ እስከ